ናይ ዘበናዊ ሙዚቃ ብኸመይ ከም ዘድሀብካን፣ ዘበናዊ ሙዚቃ ድማ ብኻልኦት ደረፍቲ ትግርኛ ተተዘውተረ ክንደየናይ ከም ዝጠቅምን እስቲ ብመጀመርታ ግለጸልና። ሙሂም፣ ሎሚ ኩሉ ደራፋይ ዳርጋ ብዘመናዊ መሳርያታት እዩ ዝጻወት። ንሽምያ እታ ሓንቲ ክራር ወይ ኮበሮ ጥራሕ ኢና ነእቱ እምበር፣ እቲ ካሊእ ኩሉ ዘመናዊ እዩ። ምኽንያቱ ኣይጸንሓናን ወይ ንፉዓት ክኢላታት፣ ክኢለኛታት እውን ኣይረኸብናን። ብሕልፊ ንሕና ኣብቲ ዘለናዮ ኣብ ስደት ነዚ ናይ ባህሊ መሳርያታት ዝጻወቱ ብዙሓት ከም ድላይካ ኣይትረክብን። እምበር ከምኡ ዝርከብ ነይሩ እንተዝኸውን ነቲ ባህሊ ብናቱ መሳርያታት ጌርካ ክትጻወቶ እቲ ዝሓሸ መቐረት ወይ እቲ ዝሓሸ ስምዒት ከምጽእ ምኸኣለ። ግን ንሕና እቶም ብሕልፊ እቶም ኣብ ስደት ንቕመጥ ኣይንረክብን ኢና። እንተ ከይፈተኻ ናብ ኪታራ፣ ናብ ኦርጋን ትኣቱ እምበር፣ ክንዲ ኦርጋን ሻምብቆ፣ እንታይ ትብሎ ጭራ፣ ነቲ ናይ ትግርኛ ዜማታት ዝያዳ መልክዕ ምሃቦ ወይ ዝያዳ ስምዒት ምሃበ ነይሩ እየ ዝብል። ግን ንሕና እቶም ኣብ ስደት ዘለና ከም ድላይና ኣይንረኽቦን ኢና። ስለዚ ከይፈተኻ ኣብቲ ናይ ዘመናዊ መሳርያታት ትኣቱ። እሺ፣ ክንደየናይ ከ ጥቕሚ ኣለዎ? ሕዚ ዘበናዊ ሙዚቃ፣ ዘበናዊ ደርፍታት እናተለመደ ተኸደ፣ ክንደየናይ እቲ ደርፊ ክንደየናይ ከማዕብሎ ይኽእል ብኣኻ ግምት? እቲ ናይ ትግርኛ ደርፊ ማለት እዩ። ወል ናይ ትግርኛ ደርፊ ሕጂ እውን እናተመሓየሸ ይኸይድ ኣሎ። ከም ብመደብ ዝድረፍ ከም ዘሎ ትፈልጦ፣ ብመጽናዕቲ ብግቡእ። ከምኡ ስለ ዝኾነ ከማን ሕጂ ዳርጋ ብዙሕ ሰማዒ ገይሩ ኣሎ ትግርኛ። ቅድም ግን ሓደ ክራር ንበይኑ ክጻወት ትሪኦ፣ ሓደ ንበይኑ ጭራ ክጻወት ትሪኦ፣ ኣይነበረን እቲ ምትሕብባር። ሕጂ ግን እተን ዝግበራ ዘለዋስ ዋላ እኳ ኣብቲ ልክዕ ናይ ሙዚቃ ደረጅኡ በጺሑ ኣይብልን፣ ግን ንፍትን። ይሓይሽ ከኣ ኸውን እዩ ካብቲ ናይ ቅድም። እሺ፣ ነጸላ መንደቕ ትብል ደርፊ ኣለትካ። እዛ ነጸላ መንደቕ ዝሰምዑ ብዙሓት ሰማዕቲ ድማ፣ ሕዚ ዘሎ መንጎ ህዝቢ ኢትዮጵያን ህዝቢ ኤርትራን፣ ከምኡ እውን ኣብ መንጎ መንግስቲ፣ መሰጋገሪ መንግስቲ ኢትዮጵያን መንግስቲ ኤርትርያን ዘሎ ርክብ እያ ከም ትገልጽ እዮም ዝዛረቡ። ሕዚ እታ ደርፊ እንታይ ከም ዝኾነት ትንትን ኣቢልካን፣ ንምንታይ ከምኡ ከም ዝሓሰብካን እንተትገልጸልና ትርጉማ እንታይ ከም ዝኾነ። እታ ደርፊ ትርጉም የብላን፣ ከምታ ዘላታ እያ። ነቲ ኣብ ኢትዮጵያ ይኹን ኣብ ኤርትራ ዝተረኽበ ኩነታት ድማ፣ እቲ ዝተገብረ ኣብ ኢትዮጵያ ዴሞክራሲያዊ ዓይነት ኣከፋፍታ ተመስገን እያ። ምኽንያቱ ንሕና ኢና ንቕበል፣ ንጽበዮ ዝነበርና ስለ ዝኾነ ድማ ንዓና ሓድሽ ነገር ኣይኮነን። ምኽንያቱ እቲ ነቲ መንግስቲ ዝሕዝ ዘሎ ስርዓት ክፈትሖ ምዃኑ ርዳእና ነይሩ እዩ። ቅድም ኢሉ ከ ከምዚ ዓይነት ትምኒት ዶ ነይርካ? ኣብ መንጎ ሕዚ ተፈጢሩ ዘሎ ዓይነት ርክብ ከምኡ ዓይነት ትምኒት ዶ ነይርካ? ከም ኣርቲስት ከመይ ትሪኦ ነይርካ? እወ፣ ሓደ እዋን ደርጊ ሰላማዊ መፍትሒ ደልዩ እኒኦ ነጀው ክብል ከሎ እውን ደላይ ሰላም ንሱ እዩ እቲ ደላይ ናጽነት ትብል ደርፊ ገይረ ነይረ። ምኽንያቱ ኣብ ርእሰ ውሳነ ናይ ህዝቢ ዘይኣምን ስለምንታይ ንሰላም ዝልምን እያ ትብል። ስለዚ እቲ ነቲ ሰላም ከምጽኦ ዝኽእል ቅድም እቲ ኣብ ርእሰ ውሳነ ናይ ህዝብታት ዝኣምን ክኸውን ኣለዎ። ስለዚ ነዚ ድማ ንጽበዮ ስለ ዝነበርና ምስ መጸ ናቱ ጌርናሉ። ሕዚ እውን ካብ ደርፍታትካ ተወጻኹ ሃገራዊ ደርፍታት ኢኻ፣ ሃገራዊ ስምዒት ዝትንክፉ ዝብሉ ደርፍታት ኢኻ ትደርፍ እሞ፣ ኣብ ካልኦት ንኣብነት ከም ናይ ፍቕሪ ደርፍታት ኣይተዘውትርን። እዚ ከመይ እዩ? ኣለኒ፣ ናይ ፍቕሪ እውን ብዙሕ ኣሎ። እቲ ዝበዝሐ እስካዕ ሕዚ ወይ ዝሰማዕክዎ ሃገራዊ ደርፍታት እዩ። ወል እቲ መድረኽ ቁሩብ ግድደካ እዩ ሓደ ሓደ እዋን። እቲ ምድላው ካብቲ ሃገራዊ ወንታት ዝትንክፍ ነገር ጥራሕ ተድህብ እምበር ኣሎ ብዙሕ ናይ ፍቕሪ እውን። ኣብዚ ዓዲ ዝመጻኻ በይንኻ ዲኻ ወይስ ጉጅለ ሒዝካ ኣለኻ፣ ናይ ሙዚቃ ጉጅለ? ኣለዉ ናይ ሙዚቃ ብጾተይ፣ ክልተ ካብ ካናዳ፣ ክልተ ካብ ኣሜሪካ ምሳይ ዝመጹ። ኣብ ኣሜሪካን ኣብ ካናዳን ምሳይ ይጻወቱ ነይሮም እዮም። ሕጂ ኸኣ ንዓኣቶም ሒዘ መጺአ ዘለኹ። ሎም ምሸት እውን ንዓኣቶም ሒዘ ኣብ ገነት ሆቴል ከምሲ እየ ማለት። እሺ እምበኣር የማነ፣ ሕዚ እውን ዕድመና ኣኽቢርካ ኣብዚ ብምርካብካ ብሽም ተመልከትን ብሽም ኢትዮጵያ ቴሌቪዥን ደጊመ ከመስግነካ እፈቱ። የቐንየለይ።